ኣትናቴዎስ ምስ ቄርሎስ፣ ተባዕ ድዮስቆሮስ፣ ብፁዓን ሃዋርያት ቀዳሞት ሲኖዶስ፣ ጎደሎ ዘይብላ ፍጹም ዘይትሕደስ ተዋህዶ እንዳበሉ ኣሕፊሮሞ ዲያብሎስ። ተዋህዶ ሃይማኖትና ፍጹም ዘይትናወጽ ጽኑዕ መሰረታ፣ ቅድስት እያ ብኽቡር ደሙ ዘፍረያ ክርስቶስ ጎይታ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብመጀመርያ ልዑለ ባህሪ እግዚኣብሔር ኣምላኽና ክሳብ እዚ ዕለት እዚ ብሰላም ብጥዕና ስለ ዝሓለወና፣ ንዓና ነዞም ሓጥኣን ምስ ጻድቃን ጸሓይ እንዳብረቐ ዝናብ እንዳዝነበ ስለ ዝጓሰየና፣ ስሙ ካብ ኣጽናፍ ዓለም ክሳብ ኣጽናፍ ዓለም ብልሳን ኩሎም ፍጥረታቱ ዝኸበረን ዝተመስገነን ይኹን። ደጊምና እግዚኣብሔር ኣምላኽ ብሰላም ብጥዕና ናብ ብርሃነ ትንሳኤኡ ስለ ዘብጽሓና፣ ብርሃነ ትንሳኤኡ ብሰላም ስለ ዘርኣየና፣ ክብርን ምስጋናን ንዘለኣለም ዓለም ንዕኡ ይኹን። ናይ እመ ብርሃን ናይ ቅድስት ድንግል ማርያም ኣማላድነት፣ ናይ ቅዱሳን መላእክት ሓለዋን ተራዳእነትን፣ ናይ ቅዱሳን ጸጋን በረኸትን ረድኤትን ምስ ኩላትና ውሉደ ጥምቀት ይኹን። ሕራይ እምበኣር ሎሚ እውን ከምቲ ዝሓለፈ መዓልታት መቐጸልታ ናቱ ኮይኑ ድሮ ዳግማይ ትንሳኤ ናይ ዘላ ቀዳም ብዛዕባኡ ኣመልኪትና ክንርኢ ኢና። ሕጂ እውን እግዚኣብሔር መንፈስ ቅዱስ ኣብ ማእከልና ተረኺቡ ምስጢሩ ክገልጸልና፣ ከጸናንዓና፣ ከስተምህረና፣ ከለብመና ናቱ ቅዱስ ፍቓድ ይኹነልና። እዛ ቀዳም እዚኣ እምበኣር ቅዱሳት ኣንስት ተባሂላ ትጽዋዕ። እተን ዝሓለፋ መዓልታት ርኢናየን ኣለና። ምናልባት ንምዝኽኻር ዝኣክል እታ ቀዳመይቲ መዓልቲ ሶኒ ማዕዶት ተባሂላ ትጽዋዕ። ብድሕሪኣ ዘላ ሰሉስ ቶማስ ተባሂላ ትጽዋዕ። ብድሕሪኣ ዘላ ረቡዕ ኣልኣዛር፣ ድሕሪኡ ዘላ ሓሙስ ከኣ ሓሙስ ኣዳም ተባሂላ ትጽዋዕ። ዓርቢ ድማ ዓርቢ ቅድስት ቤተ ክርስቲያን ተባሂላ ተጸዊዓ ኣላ። ስለዚ እዘን ዝሓለፋ መዓልታት እዚ ዓይነት ስያመ ተዋሂብወን ኣሎ። ስለምንታይ ቅድስት ቤተ ክርስቲያን እዚ ስያመ ሂባተን ከኣ ኣብቲ ዝሓለፈ ክፋላት ርኢናዮ ስለ ዘለና፣ እቶም ዘይሰማዕናዮ ተመሊስና ኣብቲ ዝሓለፈ ክፋላት ክንሰምዖ ንኽእል ኢና። ሕጂ እምበኣር ብዛዕባ እዛ ቀዳም እዚኣ ኮይኑ፣ እዛ ቀዳም እዚኣ ቅዱሳት ኣንስት ተባሂላ ትጽዋዕ፣ ቅዱሳን ኣንስቲ ወይ ከኣ ቅዱሳት ኣንስት ተባሂላ ትጽዋዕ። ሉቃስ ወንጌል ምዕራፍ 8 ፍቕዲ 2 ክሳብ ፍቕዲ 3፣ ሉቃስ ወንጌል ምዕራፍ 8 ካብ ፍቕዲ 38 ክሳብ 42፣ ማቴዎስ ወንጌል ምዕራፍ 8 ካብ ፍቕዲ 15፣ ሉቃስ ወንጌል ምዕራፍ 23 ካብ ፍቕዲ 27 ክሳብ ፍቕዲ 29፣ ሉቃስ ወንጌል ምዕራፍ 24 ካብ ፍቕዲ 1 ክሳብ ፍቕዲ 12፣ ከምኡ ኸዓ ማቴዎስ ወንጌል ምዕራፍ 25 ካብ ፍቕዲ 1 ክሳብ ፍቕዲ 12፣ ካብቲ ሰፊሕ ናይ ኣርባዕተ ወንጌል፣ ካብቲ ሰፊሕ ኣብ ኣርባዕተ ወንጌል ተጻሒፉ ዘሎ ብዛዕባ ቅዱሳት ኣንስቲ እዚ ዝተወሰነ መበገሲ ክኸውን ተባሂሉ ዝጠቕሶ ዘለኹ እዩ። ኣብዚ ወንጌል እዚ ኣቲና ግና ናይዘን ቅዱሳት ኣንስቲ እዚአን ዝነበረ መንፈሳዊ ተግባር እንታይ ከም ዝመስል ብዝርዝር ተጻሒፉ ስለ ዘሎ፣ ግዜ ሂብና ኣብቲ ወንጌላት ኣቲና ክነንብቦን ናይዘን ቅዱሳት ኣንስቲ እዚአን መንፈሳዊ ስራሕን መንፈሳዊ ተግባርን እንታይ ከም ዝነበረ ክነስተብህልን እግዚኣብሔር መንፈስ ቅዱስ ይሓግዘና። እዚአን ቅዱሳት ኣንስቲ እምበኣር ኣብ ዘመነ ስጋዊኡ ንጎይታናን ንኣምላኽናን ንመድሓኒናን ንኢየሱስ ክርስቶስን ንቅዱሳን ሃዋርያትን ብገንዘበንን ብጉልበተንን ዘገልግላን፣ ኣብ እዋን ስቕለቱ ድማ ዋይ ዋይ እናበላ ክሳብ ቀራንዮ ንዝሰዓብኦ፣ ከወግሐ ከሎ ብዕለተ ሰንበት ትንሳኤ ድማ ሰንበት ለይቲ ናብ መቓብር ጎይታ ጨና ሒዘን ብምብጋስን ቅድሚ ዝኾነ ካልእ ሰብ ትንሳኤ ናይ ጎይታናን ናይ ኣምላኽናን ናይ መድሓኒናን ኢየሱስ ክርስቶስ ብቅዱሳን መላእኽቲ ዝተነግረን፣ ከም በዓል ማርያም መግደላዊ ዝኣመሰላ እውን ባዕሉ ጎይታናን ኣምላኽናን መድሓኒና ኢየሱስ ክርስቶስ ካብ ምዉታን ከም ዝተንስአ ዝተገልጸለን፣ እዚኣተን ብሓፈሻ ቅዱሳን ኣንስቲ ተባሂለን ዝጽውዓ። ናይዘን ቅዱሳት ኣንስቲ እዚአን መዘከርታ መታን ክትከውን ተባሂላ እያ እምበኣር እዛ ቀዳም እዚኣ ቅዱሳት ኣንስቲ ኢላ ቅድስት ቤተ ክርስቲያን ስያመ ሂባታ ዘላ። ኣብዚ ኸዓ ቅድስት ቤተ ክርስቲያን ናይዚአን መንፈሳዊ ተግባር፣ ናይዚአን መንፈሳዊ ዕዮ ጥራሕ ዘይኮነስ፣ ቅድስቲ ቤተ ክርስቲያን ንደቂ ኣንስትዮን ንደቂ ተባዕትዮን ማዕረ ከም ዝኾነት፣ መንፈሳዊ ኣገልግሎት ንኹሉ ሰብ፣ ንደቂ ተባዕትዮን ንደቂ ኣንስትዮን ብማዕረ ከም ዝምልከት፣ ኣብ ቅድሚ ኣምላኽ ብንጽህናን ብቅድስናን ክንነብር ዝግብኣና ኩላትና ደቂ ኣንስትዮን ደቂ ተባዕትዮን ምዃንና፣ መንፈሳዊ ኣገልግሎት ኣብ ቅድስት ቤተ ክርስቲያን ናይ ደቂ ኣንስትዮ እውን ዓቢ እጃም ከም ዘለዎ፣ ደቂ ኣንስትዮ ንእግዚኣብሔር ኣምላኽ ከገልግልኦ ከም ዝግበአን፣ እዘን ቅዱሳት ኣንስቲ መሰረትን ዓቢ ትምህርትን ምዃነን ብሰፊሑ ትገልጸሉን እትምህረሉን እያ። በዚ ምኽንያት እዚኣ እምበኣር ቅድስት ቤተ ክርስቲያን ናይዘን ቅዱሳት ኣንስቲ እዚኣ መዘከርታ መታን ክትከውን ኢላ ደኣ ነዛ ቀዳም እዚኣ ቅዱሳት ኣንስቲ ኢላ ትጸውዓ እያ እምበር፣ ኩሉ ግዜ ቅድስት ቤተ ክርስቲያን ብዛዕባ ናይ ቅዱሳት ኣንስቲ ወይ ድማ ብሓፈሻ ደቂ ኣንስትዮ ኣብ ቅድስት ቤተ ክርስቲያን ዘለወን ስፍራ፣ ኣብ ቅድስት ቤተ ክርስቲያን ዘለወን ቦታ ዓብዪ ምዃኑ ቅድስት ቤተ ክርስቲያን ኣብ ኣደባባይ እያ ትሰብኽ። ደቂ ኣንስትዮ ኩላተን ከመይ ዝዓይነቱ መንፈሳዊ ኣገልግሎት ከገልግላ ከም ዝግበአን፣ ከመይ ዝዓይነቱ ንቅድስት ቤተ ክርስቲያን ከገልግላ ከም ዝግበአን፣ ኣብ ቅድሚ ክርስቶስ ከመይ ኢለን ክነብራ ከም ዝግበአን፣ እንታይ ዓይነት መንፈሳዊ ተግባር ክፍጽማ ከም ዘለወን፣ እንታይ ዓይነት መንፈሳዊ ኣገልግሎት ክፍጽማን ከካይዳን ከም ዘለወን ቅድስት ቤተ ክርስቲያን ብሰፊሕ ትምህር እያ። ቅድስት ቤተ ክርስቲያን ብሰፊሕ ኩሉ ግዜ እትነግረሉን እትነብረሉን ህይወት እዩ። ስለዚ ገለገለ ሰባት ሰኣን ምፍላጥ መንፈሳዊ ኣገልግሎት ወይ ድማ ናይ ቅድስት ቤተ ክርስቲያን ኣገልግሎት ንደቂ ተባዕትዮ ገይሮም ጥራሕ ዝወስዱ ኣይሰኣንን። ኮይኑ ግና ሽሕ እኳ ሰብ በብጸግኡን በቲ ዝተመደበሉን በቲ ዘለዎ በቲ ዝግብኦን ክሰርሕን ከገልግልን ዝግብኦ እንተኾነ፣ ብጠቕላላ ክንሪኦ ከለና ግን ኣብ ቅድሚ እግዚኣብሔር ኣምላኽ ሕጊ እግዚኣብሔር ኣብ ምፍጻም፣ ስርዓት ቤተ ክርስቲያን ኣብ ምስታፍ፣ መንፈሳዊ ኣገልግሎት ከዓ ንደቂ ተባዕትዮ ጥራሕ ዘይኮነስ ንደቂ ኣንስትዮ እውን ከም ዝምልከት ናይዘን ቅዱሳት ኣንስቲ ታሪኽ እኹል መረዳእታ እዩ። እዚ ስለ ዝኾነ ሰብ በበቲ እግዚኣብሔር ኣምላኽ ዝሃቦ ጸጋ፣ ከምቲ እግዚኣብሔር ኣምላኽ ዝዓደሎ፣ ከምቲ እግዚኣብሔር ኣምላኽ ዝሃቦ ሓይሊ መጠን ወዲ ተባዕታይ ኮነ ጓል ኣንስተይቲ፣ ደቂ ተባዕትዮ ኮነ ደቂ ኣንስትዮ መንፈሳዊ ኣገልግሎት ከም ዝምልከቶም፣ ንእግዚኣብሔር ኣምላኽ ምግልጋል ንኹሉ ሰብ ከም ዝምልከት ቅድስት ቤተ ክርስቲያን ኩሉ ግዜ ትሰብኽን ኩሉ ግዜ እትምህርን እያ። ፍልይ ብዝበለ ከዓ እዛ ዕለት እዚኣ፣ እዛ ቀዳም እዚኣ፣ እዚአን ኣብ ዘመነ ስጋዊኡ ናይ ክርስቶስ ኣምላኽና ንጎይታና ንኣምላኽና ንመድሓኒና ንኢየሱስ ክርስቶስን ንቅዱሳን ሃዋርያትን ኣብ ዝወዓልዎ እንዳወዓላ፣ ኣብ ዝሓደርዎ እናሓደራ፣ ኣብቲ ቅዱስ ጉባኤ እናተሳተፋ ብጉልበተን ብገንዘበን ዘገልግላ ዝነበራ፣ ብዕለተ ዓርቢ ክርስቶስ ኣምላኽና ዕራቆቱ ኣብ መስቀል ተሰቒሉ ርእየን ዝሓዘናን ዝበኸያን፣ 14 ምዕራፋት ካብን ናብን ክንቀሳቐስ ከሎ፣ እቲ ከቢድ መስቀል ጸይሩ ክወድቕ ክትንስእ ንየማን ንጸጋም ከብልዎን ከገላትዕዎን ከለዉ ርእየን ዝሓዘና፣ ዋይ ዋይ እናበላ ዝበኸያ፣ ብዕለተ ትንሳኤ እውን ቅድሚ ኩሉ ሰብ ከይደን ናብቲ መቓብር ክመላለሳ ዝሓደራ፣ ብቅዱሳን መላእኽቲ ከዓ ትንሳኤ ናይ ክርስቶስ ዝተበሰረለን፣ ክሳብ ክርስቶስ ዝዓርግ ካብታ ቅድስቲ ጉባኤ ዘይተፈለያ፣ ዝተፈላለዩ መንፈሳዊ ተግባር፣ ዝተፈላለዩ መንፈሳዊ ዕዮ ዝዓያ ዝነበራ፣ ንክርስቶስ ኣምላኽና ብገንዘበን ብጉልበተን ዘገልግልኦ ናይዘን ቅዱሳት ኣንስቲ እዚኣ መዘከርታ መታን ክትከውን ተባሂላ ቅድስት ቤተ ክርስቲያን ነዛ ዕለት እዚኣ ዕለተ ቀዳም ቅዱሳት ኣንስቲ ተባሂላ ተጸዊዓን ተሰይማን ትርከብ ማለት እዩ። ስለዚ በዚ ዕለት እዚ መልእኽቲ ናይ ቅድስት ቤተ ክርስቲያን እንታይ እዩ? እዘን ቅዱሳት ኣንስቲ እዚአን ኣብ ቅድስት ቤተ ክርስቲያን ክቡራንን ንኡዳንን ከም ምዃነን መጠን፣ ከምኡ ከዓ ድሒረን ዘለዋ ደቂ ኣንስትዮ ነዘን ኣንስቲ እዚአን መሲለን ቅድስና ተግባረን ቅድስና ገንዘበን ገይረን ክነብራ ከም ዘለወን፣ ቅድስት ቤተ ክርስቲያን ከዓ ናይ ደቂ ኣንስትዮን ናይ ደቂ ተባዕትዮን ቤት ከም ምዃና መጠን፣ እታ ንጽበያ ዘለና መንግስተ ሰማያት ተስፋ ገነት ዕረፍቲ ድማ ንኹላትና ብማዕረ ትጽበየና፣ ብማዕረ ከዓ እትምልከተና ምዃና እትሰብከሉን እትነግረሉን ኩሉ ግዜ ናይ ዕለታ ትምህርቲ ወይ ድማ መዓልታዊ ስርሓ ምዃኑ ንምግንዛብ ተባሂሉ ዝተዳለወ እዩ። ክርስቶስ ኣምላኽና ኣብ ቀራንዮ ዕራቆቱ ክስቀል ከሎ ንደቂ ተባዕትዮ ንበይኖም ጥራሕ ኣይነበረን፣ ንደቂ ኣንስትዮ ጥራሕ ከዓ ኣይነበረን። ስለዚ ንኹሉ ሰብ ንደቂ ኣዳም ብምልኡና ስለ ዝኾነ፣ ከምኡ ከዓ ሃዋርያት ዝተፈላለዩ ዕዮን ኣገልግሎትን ከገልግሉ ከለዉ፣ እዘን ቅዱሳት ኣንስቲ እዚአን ከዓ ንዕአን ዝምልከተን እግዚኣብሔር በቲ ዝሃበን ጸጋ እቲ ዝምልከተን ስራሕ ብገንዘበን ኮነ ብጉልበተን የገልግላ ከም ዝነበራ፣ ሎሚ እውን ክሳብ ምጽኣት ናይ ክርስቶስ ደቂ ቅድስት ቤተ ክርስቲያን ዝኾና ደቂ ኣንስትዮ እግዚኣብሔር ብዝፈቐደለን፣ ስርዓት ቤተ ክርስቲያን ብዝፈቐደለን፣ እግዚኣብሔር ብዝሃበን ጸጋ እቲ ንዕአን ዝምልከት ኣብ ቅድስት ቤተ ክርስቲያን መንፈሳዊ ስራሕ ክሰርሓ ከም ዘለወን፣ ቅድሚ ኩሉ ከዓ ከም ኩሉ ሰብ ንጽህናአን ቅድስናአንን ሓልየን ሕግን ትእዛዝን እግዚኣብሔር ኣምላክ ክፍጽማን ከምተን ዝሓለፋ እውን ቅዱሳት ኮይነን ክርከባ ከም ዘለወን ቅድስት ቤተ ክርስቲያን በዚ ኣጋጣሚ ትምህርታ እተመሓላልፈሉ ዕለት እዩ። በዚ ቀዳም እዚ ጥራሕ ተሓጺራ ግን ኣይትነብርን። ከምቲ ዝተባህለ ኩሉ ግዜ ቅድስት ቤተ ክርስቲያን ደቂ ኣዳም ዘበልና ኩላትና፣ ብደም ክርስቶስ ዝተዓደግና ዘበልና ኩላትና፣ ንክርስቶስ ኣምላኽና ብኹሉ ኣካይዳናን ብኹሉ ኣነባብራናን ክነስምሮ፣ ብህይወት ክሳዕ ዘለና ከዓ ትእዛዝን ስርዓትን ናይ ቅድስት ቤተ ክርስቲያን እንዳሓለናን እንዳተግበርናን ነታ ትመጽእ መንግስቲ ኢየሩሳሌም፣ ቅድስት ሃገር ሰማያዊት ኢየሩሳሌም ተስፋ እናገበርና ክንጽበ ከም ዝግብኣና ኩሉ ግዜ ደወላ እንዳደወለት ቅድስት ቤተ ክርስቲያን ክትነግረናን ክተነቓቕሓናን ክትምህረናን ክትልብመናን እያ ትነብር። እዚ ስለ ዝኾነ እምበኣር ኩላትና ናይ ቅድስት ቤተ ክርስቲያን ትምህርትን ናይ ቅድስት ቤተ ክርስቲያን ስርዓትን እናሓለና ነታ ተስፋና ዝኾነት መንግስቲ ሰማያት እናተጸበና ካብ ሓጢኣትን ካብ ርኽሰትን ካብ ክሕደትን ካብ ሓሲኻ ምምሓልን ወፂና ብህይወት ብቅድስና ብንጽህና ብጽድቂ ክንመላለስ ናይ እግዚኣብሔር ኣምላኽና ምሕረት ኣይፈለየና። ናይ ቅድስት ድንግል ማርያም ጸሎት፣ ናይ ቅዱሳን መላእክት ተረዳእነት፣ ናይ ቅዱሳን ጸጋን በረኸትን ይደግፈና። ንዝመሃረና እግዚኣብሔር ኣምላኽ ክብርን ምስጋናን ንዑ ይኹን። ስብሐት ለእግዚአብሔር ለወላዲተ ድንግል ወለመስቀሉ ክቡር፣ አሜን።